ግብሪ ሃዋርያት ምዕራፍ 9፣ ሳውል ብክርስቶስ ከም ዝኣመነ፣ ቁጽሪ 1ን 2ን። ግናኸ ሳውል ገና ብምፍርራህን ብምቕታልን ኣብ ደቀ መዛሙርቲ ጐይታ ነዲሩ ነበረ። እሞ ዝኾነ ይኹን በዛ መንገዲ እዚኣ ዘለዉ ሰብኡት ወይስ ኣንስቲ እንተ ረኸበ፣ ኣኣሲሩ ንየሩሳሌም ምእንቲ ኸምጽኦም፣ ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳበ ካብኡ ለመነ። ክኸይድ ከሎ ኸኣ ናብ ደማስቆ ምስ ቀረበ፣ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጐኒ?" ዝብሎ ድምጺ ኸኣ ሰምዐ። ንሱ ድማ፣ "ጐይታይ፣ መን ኢኻ?" በለ። ጐይታ ኸኣ፣ "ኣነ እቲ ንስኻ እትሰጐ ዘሎኻ የሱስ እየ። ኣብ እንፊ ብልሒ እንተ ኣድሓርሓርካ፣ ንርእስኻ እዩ ዝገደካ" በሎ። ንሱ ኸኣ እናንበድበደን እናፈርሀን፣ "ጐይታይ፣ እንታይ ክገብር ትደሊ ኣሎኻ?" በሎ። ጐይታ ድማ፣ "ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ እውን ኣብኡ ክነግሩኻ እዮም" በሎ። እቶም ምስኡ ዝነበሩ ሰብ ድምጺ እናሰምዑ ገለ እኳ ከይረኣዩ ደንጽይዎም ደው በሉ። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተ ኣበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን ከይበልዐን ከይሰተየን ድማ ሰለስተ መዓልቲ ገበረ። ቁጽሪ 10። ኣብ ደማስቆ ኸኣ ሃናንያ ዝበሃል ወዲ መዝሙር ነበረ። ንኡ ጐይታ ብራእይ፣ "ሃናንያ" በሎ። ንሱ ኸኣ፣ "እኔኹ ጐይታይ" በለ። ጐይታ ድማ፣ "ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኪድ። ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ" በሎ። ሃናንያ ግና፣ "ጐይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቕዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኵላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ" ኢሉ መለሰ። ጐይታ ግና፣ "እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ" በሎ። ሽዑ ሃናንያ ከደ እሞ ናብ ቤት ኣተወ። ኢዱ ኣብኡ ኣንቢሩ ኸኣ፣ "ኣታ ሳውል ሓወይ፣ እቲ ክትመጽእ ከሎኻ ኣብ መንገዲ እተራእየካ ጐይታና ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ" በሎ። ብኡ ብኡ ኸኣ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ፣ ተንሲኡ እውን ተጠምቀ። ሳውል ኣብ ደማስቆ። ቁጽሪ 19። ምግቢ ምስ ተመገበ ድማ በርትዐ። ሳውል ከኣ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ብኡ ብኡ ድማ ኣብ ኣባይቲ ጸሎቶም ብዛዕባ የሱስ ንሱ ወዲ ኣምላኽ ምዃኑ ሰበኸ። ዝሰምዕዎ ዘበሉ ኵላቶም ከኣ ተገረሙ። እሞ እቲ ኣብ የሩሳሌም ነቶም ነዚ ስም እዚ ዝጽውዑ ዘበሉ ዘጥፍእ ዝነበረስ እዚ ዶ ኣይኮነን? ኣኣሲሩ ናብ ሊቃውንቲ ካህናትን ምእንቲ ክወስዶም ድማ ናብዚ ኣይመጸን በሉ። ሳውል ግና እናበርትዐ ከደ። ነቶም ኣብ ደማስቆ ዝነበሩ ኣይሁድ ከኣ የሱስ እቲ ክርስቶስ ምዃኑ ብምግሃዱ ኣፎም የትሕዞም ነበረ። ቁጽሪ 23። ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። ሳውል ግና ምኽሮም ፈለጠ። ምእንቲ ክቐትልዎ ኸኣ ለይትን መዓልትን ነቲ በርታት ይሕልውዎ ነበሩ። እቶም ደቀ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቕጽሪ ኣውረድዎ። ሳውል ኣብ የሩሳሌም። ቁጽሪ 26። ናብ የሩሳሌም ምስ መጸ ኸኣ ናብቶም ደቀ መዛሙርቲ ክሕወስ ፈተነ። ንሳቶም ግና ወዲ መዝሙር ምዃኑ ስለ ዘይኣመንዎ ኵላቶም ፈርሁ። ባርናባስ ግና ተቐቢሉ ናብ ሃዋርያት ኣምጽኦ። ጐይታ ኣብ መገዲ ከመይ ከም እተራእዮን ከም እተዛረቦን፣ ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ የሩሳሌም ከኣ ተቢዑ ብስም ጐይታ እናተዛረበ ምሳታቶም ይኣቱን ይወጽእን ነበረ። ምስቶም ካብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቄሳርያ ኣውረድዎ፣ ናብ ጠርሴስ እውን ሰደድዎ። ቁጽሪ 31። ከምኡ ኸኣ ነታ ኣብ ኵላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ። እናተሃንጸትን ብፍርሃት እግዚኣብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት። ጴጥሮስ ኣብ ልዳን ዮጴን። ቁጽሪ 32። ኮነ ኸኣ ጴጥሮስ ናብ ኵሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ኸኣ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ። ጴጥሮስ ድማ፣ "ኤንያ፣ የሱስ ክርስቶስ የሕውየካ ኣሎ፣ ተንስእ፣ ባዕልኻ ኣንጽፍ" በሎ። ብኡ ብኡ ከኣ ተንስአ። ኣብ ልዳን ኣብ ሳሮንን ዝነብሩ ኵላቶም ከኣ ነዚ ርእዮም ናብ ጐይታ ተመልሱ። ቁጽሪ 36። ኣብ ዮጴ ድማ ጣቢታ እትበሃል ተመሃሪት ነበረት፣ ትርጉሙ ድማ ዶርቃስ እዩ። ንሳ ኸኣ ጽቡቕ ግብሪ ዝመልኣ ምጽዋት እውን እትምጽውት እያ። ኮነ ኸኣ በቲ ቅነ እቲ ሓሚማ ሞተት። ሓጺቦም ድማ ኣብ ደርቢ ኣንበርዋ። ልዳ ንዮጴ ቅርብቲ ስለ ዝነበረት፣ እቶም ደቀ መዛሙርቲ ኸኣ ጴጥሮስ ኣብኣ ከም ዘሎ ሰሚዖም፣ ክልተ ሰብኣይ ናብኡ ልኢኾም፣ ከይደንጐየ ናባታቶም ክመጽእ ለመንዎ። ሽዑ ጴጥሮስ ተንሲኡ ምሳታቶም ከደ። ናብኡ ምስ መጸ ድማ ናብ ደርቢ ኣደየብዎ። ኵላተን እተን መበለታት ከኣ እናበኸያ፣ እቲ ጣቢታ ምሳታተን ከላ ዝገበረቶ ቀማውሽን ክዳውንትን እናረኣያኦ ከቢበናኦ ደው በላ። ጴጥሮስ ግና ንዅላተን ናብ ወጻኢ ኣውጺኡ፣ ተንበርኪኹ ጸለየ። ናብቲ ሬሳኣ ግልጽ ኢሉ ኸኣ፣ "ጣቢታ ተንስኢ" በላ። ኣዒንታ ቋሕ ኣበለት፣ ንጴጥሮስ ምስ ረኣየቶ እውን ኮፍ በለት። ኢዱ ዘርጊሑ ኣተንስኣ። ነቶም ቅዱሳንን ነቶም መበለታትን ጸዊዑ ድማ ህያው ኮይና ኣብ ቅድሚኦም ደው ኣበላ። እዚ ኣብ ኵላ ዮጴ ተፈልጠ፣ ብዙሓት ከኣ ብጐይታ ኣመኑ። ንሱ ድማ ሓያሎ መዓልቲ ምስ ስምዖን ፈሓቑ ቆራብቲ ኣብ ዮጴ ተቐመጠ።